በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሕያዋይ ጓሳ አነ አቦ ንዓይ ከም ዝፈልጠኒ ኣነውን ኣቦ ከም ዝፈልጦ ነባጊዒ ይፈልጠን እተን ናባጊዒ እውን ይፈልጣን እየን። ነፍሰይ ከዓ በጃተን ኣባጊዕ ሕልፋ ካብ ከምዚ መጓሰዚ ዘይኮና ካልኦት ኣባጊዕ እውን ኣለዋኒ። ንኣተን ድማ ከምፀአኒ ቃለይ እውን ክሰምዓየን ሓደ መጓስን ሓደ ጓሳን ከዓ ክኾና እየን። ወንጌል ዮሐንስ ምዕራፍ 10 ካብ 14 ክሳብ 16 እምኒ ፍቕሪ ጓሳ ዘይድቅስ ወረ ዘይታኸስ ትጉህን ንቑሕና ሓላዊ እዩ። ፍቕሪ ጥሪቱ ዘለዎ ኩሉ ግዜ ከዓ ንጥሪቱ ዝሕሸንን ዘይሕሸንን ኣብ ምሕሳብ ዘሕልፎ ማለት እዩ። እሙን ምዃን ግን ኣብ ልቢ ፍቕሪ እዩ ዝፍለጥ። ብዙሕ ግዜ ዝሓሰብናዮ ስለምንታይ ዘይሰመረልና ኢልኩም ሓዚንኩም ዶ ትፈልጡ? ስለምንታይ ንዓና ጥራይ ዘይሰምረልና ኸትብሉ ዶ? ብፍላይ ገለ ኣሕዋትኩም ሰላማዊ ናብራ ክነብሩ ወይ ሓደ ደረጃ ንቕድሚት ብዘሐጉስ ገስጋስ ክኸዱ እንተሪኢኹም ልብኹም ብምስጋና ኣምላኽ ዶ ይምላእ ወላስ ኣነኸ ንዓይከ መዓሰይ ብኸመይ ብምባል ወጥራ ኣእምሮኹም ተዛይዱ ከምዚ ኸማይ ትበሳጭው። ንሰብ ዓላማ ምፍጣሩ እቲ ዝቐለለ ምስጋና ክንሱ ነዛ ቐላል ከቢዳቶ ግን ነቲ ከቢድ ክገብር ኢሉ ክመጣጠር ግዚኡ ሰናይ ብዝመስል ተግባር ግን ከዓ ዘይኮነ ክሓስብ ብዘይ ዕግበት ክሕልፎ ይርአ። ኣብ ክንዲ በታ ዘላቶ ዕለታዊ ድራር ህይወቱ ተመስገን ፈጣሪ ነዚኣ ባሪኽካ ዝሃብካኒ ምባል እንታይ ነይርዎ ሕጂ ከምዞም ሃብታማት እንተዝኸውን ንድኻታት ኣብ ገዛይ ዓዲመ መብላዕኹሞ ኣምላኽ ዝፈትዎ ስራሕ ምሰራሕኩ ይብል። ናይ ሓደ ጽቡቕ ኣታዊ ዘለዎ ትካል ወናኒ ኽንሱ ሓንቲ መዓልቲ እቲ ዝግብኦ ምባእ እኳ ሂቡ ዘይፈልጥ ኣምላኸይ ሃብተይ ክንደና ገለ ግበረለይ ወይ ክንዲ ዝኣክል ሃብቲ ዳ ወስኸለይ እምበር ብስምካ ቤተ ክርስቲያን ካንጸልካየ ክብል ይስማዕ። ብጣዕሚ እኮ ዝገርም ሰብ በቲ ዝኾነን ዘለውን ዓጊቡ ብምልኣት ከመስግን ንምርኣይ ወይ ንምስማዕ ምናልባት በረኻ መውፃእ ዘድልኽ ኣይከውን። ምኽንያቱ ኣብዚ እዋን ዓለም ሰበኽታ በዚሖም ፍጡራታ ነየናይ ድምፂ ክሰምዑ ከም ዘለዎምን ኣየናዩ ሓቀኛ ሰባኽን ክፈልዩ ዝሽገሩሉ ዘለዉ ግዜ ስለ ዝኾነ ስመይ መን በሎ እየ ዝበሃል ገሪሙኩም ዶ? ከመይ ዳስ ዘይገርመኩም? ምኽንያቱ ከይተጠራጠርኩ ክዛረብ እዛ ስመይ ቅድመይ ተጠቒምላ ዝፈልጥ ስለ ዘየለይ ናተይ ጥራያ በቃ ናይ በይኒ ዓደይ ከዓ ንኹሉ ዓዱ እዩ ዝበሃል። ድሕሪ ሕጂ እንዳለመድኩም ኢነ ከም ትኸዱ ኣይጠራጠርኒ። ምኽንያቱ ኩሉ ነገር የፍሉይ። ኣሕዋተይ ከዓ በዓል ንስኻን ንስኽን እዮም ዝበሃሉ። ዓድና ንኹሉ ዓዱ ከም ስማ ሓቋፊት ኩሉ እያ። ኣነ መንበሎ ተማሂረ ዝተመረቕኩ መንእሰይ እየ። ኩሉ ሓቂ ብዝግባእ ዝፈልጡ ይርዳእኒ እውን። ነገር ግን ኣብቲ ሓቂ ይነብርነይ። ኣነ መንበሎ ኩሉ ዓይነት ፍልጠት ኣለኒ ማለት ብዓለማዊ ደረጃ ይኹን ብመንፈሳዊ ትምህርቲ ትዝኣክል ፍልጠት ዘለኒ ሰብ እየ። ነገር ግን ሓደ ሓደ እዋን ነፍሰይ ክመዝና ከለኹ ትደንቆረ ኸማን ካባይ ብ10 ኢድ ከም ዝበልጽ ኮይኑ ይስማዕኒ። ኩሉ ነገር ኣለኒ ዳርጋ ዝሰኣንኮ የብለይ እንተበልኩን ምግና እንዳኸ ይመስል እምበር ሓቀ ጉልበተይ ይኹን ጥዕና ይሙሉ እዩ። ኣእምሮይ ዝበለጸን ሓድሽን ሓሳብ እዩ ዘፈልፍል። ከም መንእሰይ መጠን እሞ ድማ ንቑሕ ስራሕ ንኽፈጥር ኣይጽገምኒ። ኮታ ዝዘለኽዎ ነገር ኣብ ዝዘለኽዎ ግዜ ደኺመደ ጽዒረ ክረክብ ዝኽእል ሰብ ምባል ይቐለኒ። ግን ኣብ ህይወተይ ሕጉስ ዝኾንኩላ ደቂቓ ኣይትዝከረንን።
ስለምንታይ እንድዒ ሕጉስ ሰብ ግን ኣይኮንኩን ቤተይ እንተታእትዎ ውቃቢኦ ክትሪኡ ጥራይ ሃመም መበልኩም ነርኩም ኣነ ግን ክሪኦ ዓቕለይ ይጸበኒ ምኽንያቱ ሕልመይ ብጣዕሚ ገፊሕ ካንሸሎን ብዙሕ ክፍልታትን ዘለዎ ዓብ ገዛ ሰሪሕካ ነቶም ገዛ ክራይ ስኢኖም ዝሽገሩ ሰባት ብሕስራ ካሪኻ ሰናይ እናገበርካ ምንባር እዩ ሓጎስ ኣነ መንበሎ ምስ ኣሕዋተይ ንስኽን ብዙሕ እዋን ኣብቲ ዝመስለና ኢና ንደልያ ነርና ሎሚ ግን ኣነ ቁሩብ ተረዲኡንስ ንንስኽን ከማን ምንጭ ምልኣት ዘለዎ ሓጎስ ካበይ ምዃኑ ክነግሮም ጀሚሩ ኣለኹ ፈጣሪ ጥዑም እዩ ኣዝዩ ጥዑም በቃ መግለፂ ዘይብሉ ጣዕሚ ካብ መቐረት እቲ ኣዝዩ ዝመኣዘ ምግቢ ንላዕሊ በቃ ኣምላኽ ንድሕነትካ ምኽንያትን መንገድን ኣይጠፍኦን እዩ ንስኻ ጥራይ ኣብቲ ግዜቲ ጻውዒት ኣይትደቅስ ንቓሕ እምበር ዝስራሓሉ ቤት ጽሕፈት ኣብ ከተማና ንኹሉ ዓዲ ዝርከብ ቅድሚ ሓደ ወርሒ ቢሉ ይኸውን ናካየዲ ስራሕ ናይ ቤት ጽሕፈትና ጸዊዑ ሕራይ መንበሎ ትፈልጥ ኢኻ ኣብዚ ስራሕ ካብቶም ብስርሖም ዝምስገኑን ኣዝዮም ንጡፋት ኢልና ንጽውዖምን መንስያት ኢኻ ስለዚ ናብ ሓደ ርሕቕ ዝበለ ገጠር ማለት ናብ ምርኣይ ዝተባህለት ዓዲ ብስራሕ ምኽንያት ድሕሪ 3 መዓልቲ ክትብገስ ኢኻ ኣብኡ ንምጽናሕ ዘድልየካ ኩሉ ክሳብ ጽባሕ ክዳለወልካ እዩ ሕጂ ግን ኪድሞ ኣዕርፍ ምድላዋትካ ካጻፍፍ ጽባሕ ሙሉእ ሓበሬታ ብዛዕባ ዝሰርሖ ስራሕ ክሕብረካ እዩ በለኒ ብጣዕሚ ሰንቢደ ክገብሮ ዝኽእል ነገር ግን ኣይነበረን ኣዝዩ ቀጨውጨው ኢሉኒ ኣዝየ ማሪረ በቃ ዝግበር ስለዚ ነበረ ግን ናብ ምርኣይ ከይደ ህዝቢ ምርኣይ ኩሎም ንቕሓት እዮም ጸኒሖምኒ ኣቀባብሎም እሞ ክነግረኩም ኣይከኣልኒ ኣጋጣሚ ኣብተን ዝጸናሕ ኩለን መዓልትታት ምስ ኣተኹ ድሕሪ 2 መዓልቲ ማለት እዩ ንግሆ ካብ መደቀሴ ምስ ተንሳእኩ ንምብራቕ ሸነኽ ናይቲ ዝነበርኩሉ ገዛ ሓደ ንትርኢተይ ዝመሰጠ ነገር ተዓዘብኩ ሚእቲ ዝኾና ጥሪት ብሓደ ጓሳ እናተኣልያ ቀቅድሚአን ንሱ ሰንካ ደድሕሪኡ ሰሚረን ይኸዳ ነበራ ኣብ መንጎ ግን ገለ ውሕዳት ካብቲ መስርዕ በብሓደ ውፅእ ኢለን ደኒነን ክጠጥማ ጀመራ ኣብዚ እተን ካልኦት ጥሪት ትኽ ኢለን ጥራኤን መንገደን ዝቕጽላ ዝነበራ ወዮ ዝኣልየን ዝነበረ ጓሳ ነተን ዝወፃ ምስራኤ ኣብ ዘለዎ ብምዃን እምነልዒሉ ክደርቢ ጀመረ እተን ካብ መስመረን ወፅን ዝነበራ ጥሪት ከዓ ገለ ኣብ ቀርነን ገለ ኣብ ጉንዳ ዓይነን ገለ ኣብ ሕቖን ገለ እውን ኣጋርን ኣዳውንን ተሃሪመን እናንጸርጸራ ነናቦትአን ክጎያ ጀመራ እዚ ዝረአየ ጓሳ ከዓ ብሓጎስ ፍሽኽ ብምባል መንገዱ ቐጸለ ኣብዛ ሰዓት እዚኣ መጀመርታ ኣዝየ ሰንቢደ ምኽንያቱ እዚ ጓሳ ጥዑይ ድዩ ጥሪቱ ክንሰንሲ በዓል ቐትለን ዋ ከንቁረን ኢሉሲ ብእምኒ ገይሩ ይሃርመን ብምባል ወገነተን ጥሪት እየ ነይረ ኣምላኽ ጥዑም እዩ ኢለኩም ነይረ እንተዘኪርኩም ድሕረ ግን በቃ ክገልጾ ዘይክእል ስምዒት ተሰማዓኒ እሞ ኣብ ዝነበርክዎ ረኽምሽ ኢለ ኮፍ በልኩ ኣንታ ዝኣምላኽሲ ጸማማ ይብል ዕውር ደንቆሮ ይብል ምሁር ንኹሉ በብዝርድኦ ቋንቋ ኸረድእ ክንደይ ኮን ይደክም ይኸውን በልኩ ኣምላኽ ዳ ይደክምን እምበር ምርኣይ ዝብልዎ ዓዲ ንዓይ ዘይከምቲ መጀመርታ ኣዝያ ጠቓሚተ እያ ኮይና ኣብ ምርኣይ ከይደ ከምቶም ህዝባ ነቒሐ ተመሊሰ ልዕሊ ኩሉ ከዓ ህይወት ርኤ መፄ ማለት ታዘይፈልጣ ዝነበርኩ ህይወተይ ብንጹር ከም ኣብ ቅድሚ መስትያት ጥራይ ዕርቃኑ ደው ዝበለ ሰብ ብዝግባእ ርኤ እያ እዚ ጓሳ ተምሳሌት ኣምላኽ ኣብ ህይወተይ እዩ እቲ ምንታይ ቅድሚ ሕጂ ንዓይ ዝተደርበየ ኣእማን ወላይ ህረማኒ ዳ እምበር ኣስተውዒለለና ኣይፈልጥን እየ ምናልባት እውን ብገለ ካልእ መንገዲ እንተትረድኣኒ እተን ኣእማን መግለፂ ጽልእ ፈጣርን ምርኣያ ብዛ ሓጢኣተይን ጥራየን ዝመስላኒ ዝነበራ ሎሚ ግን ምርኣይ ዝብልዎ ዓዲ ብዙሕ ምስጢር ገሊጻትለይ ተሓቂ ኸኣ በርሂለይ ኣምላኽ ንሰባት ዝጸልኣሉ ልቢ የብሉን ፈጺሙ ንሱ ዝኽእላ
ፍቕሪ ጥራይ እያ ድሕሪ ዛ ሕጂ ዝኾነ ተግባር ኣምላኽ ምስ እተስተውዕሉ 100% ከይተጠራጠርኩም ፍቕሪ ከም ዘለዎ ረጋግፁ ኣምላኽ ፍቕሪ እዩ ካብ ፍቕሪ ዝመልአት ልቢ ከዓ ፍቕሪ እምበር ካልእ ምጽባይ የዋህነት ጥራይ እዩ እታ ካብቲ ጓሳ ናብተን ጥሪት እትድርበ እምኒ ፍቕሪ እያ ተን ጥሪት መንገድን ስሒተን ከይወፃ እሞ ከምተን ካብ መንገድን ዝዘንበላ ከዋኽብቲ ከይኮና ብምባል ወትሩ ኣብ ቋሕ ጥራይ ዝርከባ ዓይንቲ ትጓሳ ታምሉእ ፍቕርን ሓልዮትን ዝሓዘለት እምኒ ከምዚ ድርቢ ይገብሮ እቲ በታ እምኒ ተሃሪሙ ዝሰምዐ እሞ ዝተረድኦ ሰብ ንቑሕን ዕድለኛን ጥራይ እዩ ኣስተውዕል ልመብልዎ እቲ ጓሳ ለይትን መዓልትን ከይበለ ቁርን ፀሓይ ናስሓይታ ናብ ዝባኑ እናተቐበለ ሳዕሪ በየን ኣሎ ጽሩይ ዛራ ማይከ ኣበይ ረኽበለን ብምባል ብዘይ ድቃስ ዕድሚኡ ሙሉእ ወፊን እናሓለወንሲ ከመይ ኢሉ እሞ እምኒ ደርቢኡ ዓይነን ዘንቁርን እግረን ወይ ኢደን ዝሰብረን ናይ ሓንቲ መዓልቲ ተዓዛባይ መቸም ልዕሊ ዝጓሳ ሓላይ ክኸውን ኣይክእልን እዩ የግዳስ ጥሪቱ ውላዱ ዝኾነ ጓሳ ደቀየ ምስ ኣሕዋትክንን ናሓትክንን ይሕሸክን ኣብ መንገዲ ትረኽቦ ግዜያዊ ድምቀት ዘለዎ ጠጠም መዕሸው እምበር መዕንገሊ ይኮነክንን እዩ ካብ መንገዱ ዝወፀ ኩሉ መወዳእትኡ ድራር ተጻባ ኣራዊት ጥራይ ዝኸውን ስለዚ ተመለሳ ናብ መስርዕክን ተመለሳ ናብ ኣሕዋትክን ናብ ጽባቕኢኽን ዝሓዘለት ናይ ፍቕሪ እምኒ ደኣ እምበር ከምቲ ጸላኢ ምስልነት ሓቂ ኣልቢሱ ዝሰዳ ተጓዳኢት ቀስቲ ይኮነትን ዝኸበርኩም ኣሕዋተይ ንስኽን ኣነ ብሕይወተይ ነዚ ምስጢር እዚ ተረድየ ኣለኹ ስለዚ ንስኻትኩም ከዓ ንህይወትኩም ኣብ ዝሓቂ ዝድለይዋ እቲ ንግዚኡ ዝኸብድ ዝመስል ነገራት መወዳእትኡ ኸይረኣኻ ምፍራድ ጽቡቕ ኣይኮነን ምኽንያቱ ዓይንና ንእሽቶን ውሱን ዝኾነ ርሕቐትን ጥራይ ትዕዘብ ህዋስ ስለ ዝኾነት እዚ ሓቂ ብዝግባእ እንተ ደኣ ተረዲእናዮ እምበር ዓው ብዝበለ ድምፂ ዓው ብዝበለ ኣብያት ውሽጥና ኦ ኣቦይ ኦ ጎይታይ ኣንታ ፈቃርን ሕያዋይን ዝኾንካ ጓሳ ናይ ህይወተይ መንገድኻን ሓቅኻን ክርዳእ ምእንቲ እታ ናይ ፍቕሪ እምንኻ ናባይ ደርብየለይ በጃኻ ምባል ክንጅምር ኢና እግዚአብሔር ክብሪ ይኹኖ ነዚ ሓቂ ክንርዳእ ዝገበረና ወስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር አሜን።